ርእሰከ በእንቲአነ ስምዐነ አምላክነ ወመድኃኒነ ዛስተቄጸሎከ አክሊለ ሦክ በእንቲአነ ስምዐነ አምላክነ ዘቀሰብኩከ ዘባንከ በእንቲአነ ስምዐነ አምላክነ ወመድኃኒነ ዛስተቄጸሎከ አክሊለ ሦክ በእንቲአነ ስምዐነ አምላክነ ወመድኃኒነ ዛጦሩከ መስቀለ በእንቲአነ አምላክነ ወመድኃኒነ ክርስቶስ ተከነውከ እደዊከ ወእገሪከ በእንቲአነ ስምዐነ አምላክነ ወመድኃኒነ ክርስቶስ ተሰቀሎከ ዲበ ዕፅ በእንቲአነ ስምዐነ አምላክነ ወመድኃኒነ ክርስቶስ አስተዩከ ቢያዘ ምስለ ሞት በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘተአገሥከ ስእለተ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘጥእምከ ሞተ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘርእሱከ ገቦከ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘዋስከደመ ወማየ በእንቲአነ ስምዐነ አምላክነ ወመድኃኒነ ዘአውረዶከ እመስቀል በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘገነዙከ ዮሴፍ ወኒቆዲሞስ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘወደዩከ ውስተ ዝር በእንቲአነ አምላክነ ወመድኃኒነ ክርስቶስ ዘትንሣኤከ በሳልስት ዕለት በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘዐረገ ውስተ ሰማያት በእንቲአነ
ማነ አምላክነ ወመድኃኒነ ክርስቶስ ዘፈኖከ መንፈሰከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘትመጽእ ዳግመ በስብሐት በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘትኮንን ሕያዋነ ወሙታነ በእንቲአነ ስምዓነ አምላክነ ወመድኃኒነ ክርስቶስ ተስፋሆሙ ለኩሎሙ አጽናፈ ምድር ስምዓነ አምላክነ ወመድኃኒነ ክርስቶስ ተስፋሆሙ ለኩሎሙ አጽናፈ ምድር ስምዓነ አምላክነ ወመድኃኒነ ክርስቶስ ተስፋሆሙ ለኩሎሙ አጽናፈ ምድር ስምዓነ አምላክነ ወመድኃኒነ ክርስቶስ ወካይ በናሰበቋ ለንግሥተ ኩልነ ማርያም እምነወሙ ለእግዚእነ ወዳንደ ኢየሱስ ክርስቶስ ንስእል ወነሐስስ ናሰበቆን ወድስ ቤት አምሪ ሀብዛ ለመሰባት ንጉስ ለትነብሩ ተንሱ ወለታረሙ ማውሱ ማርያም በቃለ ስብሐት ጸውኡ ቆሙ ወአጽምዑ ተአምረ ድንግል ከመ ትስምዑ ብሩክት አንቲ ማርያም ብሩክት አንቲ ማርያም ሰናይቲ ማርያም ወብሩክ መድኃኒተ ኩሉ ዓለም ኤሎሄ ኤሎሄ ዛመትቢ በጸራይት በተማህፀነ ምህላነ ስማ አምላክነ እግዚአብሔር አዜ ኩሉ መሐረነ ወልድ ዋሕድ ኢየሱስ ክርስቶስ ተሳለነ በጰራቅሊጦስ መንፈሰ እስመ አልበነ ረዳኢ
በጊዜ ምንዳቤ ወሐዘን ስመዘበሌ ከባይደ ይናምር መጻካንሰ እምገባሮ ትምህሮሞ ለነሰ ለለአልብነ ምግባረ ሰናይ ለእመሃርከነ ወአሜረ ትሰምዕ ሀረነ አለ ሳለ ወልድ አለ መንፈስ ቅዱስ መሐሪ ተዘከረነ በሳልከ ሃሌሉያ ሃሌሉያ በስቅዱስ መሐሪ ተዘከረነ ሀረነ አብ ተሳለነ ወልድ መንፈስ ቅዱስ መሐሪ ተዘከረነ በሳይለከ ንፌኑ ስብሐተ ወለከ ሀረነ ማሪ ኃጢአተነ አስተስሪ አድኅነነ ወተማይፀ ነፍስነ ወሥጋነ ክርስቶስ ወልደ እግዚአብሔር አምላክነ ወመድኃኒነ ኢየሱስ ክርስቶስ ተሳሃለነ በዛዕረድ ደምስስ አበሳነ ወበኖሳይለከ ሃሌሉያ ማረነ አብ ወተሳሃለ ሀብሳሂለከ መሐሪ ኢላጣነ ተዘክረ እስመ ማርያም ብዙ ንሳይከ ለኩሎም ለጽውከ ወከበት ሰማይ ወትረ ውስተ ዘውስተ አምላክነ ጻድቅ እስመ ጽድቅ ቃሉ ይፈኑ ለነ ሳሂሎ እስመ ያቅል ዘሳል ስብሐቱ ይደሉ ሃሌሉያ አኮቴት ሎቱ ይደሉ
በክርስቶስ ለእግዚአብሔር ሃሌሉያ መኖ ተስፋየ እግዚኦ አማጽን ነፍስየ አበ አምላከ ነፍስየ ትኩሰ ነፍስየ አመሐጽን ነፍስየ እምኩሉ ምግባር አብ አምላክ አመሐጽን ነፍስ አብ ንጉሠ ስብሐት አመሐጽን ነፍስየ እግዚእየ ወአምላክየ አመሐጽን ነፍስየ እምኩሉ ምግባር አድህና ለነፍስየ አብ አምላከ ምሕረት ነፍስየ አበ ንጉሠ ስብሐት ነፍስየ ወአምላክየ አመሐጽን ነፍስየ እምኩሉ ምግባር እኩይ አድኅና ለነፍስየ አምላከነ ጻድቅ እስመ ጽድቅ ኩሎ ዋልቦ ዘይሳምናከ ነዳያን ረዳየ ምንዱባን ናብየከ ዘይክል ኩሎ ዋልቦ ዘይሳምናከ ነዳያን ነዛዚ ህሱናን ናብየከ ኩሎ ዋልቦ ዘይሳምናከ ነዳያን ወተስፋ ጭቡፃን ሀቤከ ወበከመ አደከነ እምነግ እስከ ሰርክ እቅበለ እግዚኦ
እምሰርክ ወበከመ አቀብከ እስከ ሰርክ እቀበነ እግዚኦ ከመ አቀብከ እምነግህ እስከ ሰርክ እቀበነ እግዚኦ እምሰርክ ተሳሃልከ እግዚኦ ምሕረከ ሃሌሉያ ስማይ ጸሎተነ ወስእለነ ወስረይ ኩሉ ኃጢአተነ ስማይ ጸሎተነ ወስረተነ ዘሰማይኮ ጸሎቶ ወስእሎቶ ለዕዝራ ተወከፍ ምህላነ ሰላመከ ሀበነ ወማእከሌነ ኒአተከ እምኔነ ሃሌሉያ ሳለነ ጊዮርጊስ አበ እግዚአብሔር ወጸሊ በእንዚአነ አነድዎ ወተመድዎ ወዘርኡ ሥጋሁ ከመሃነድ ወወሰድዎ ሀበ ሰብአነ ገጸ ሙታነ አባ ጊዮርጊስ ሰላም አለ ወመንግሥተ ክብረተ እግዚኦ ሳይለከ ሃሌሉያ ማኅደረ ሰላምነ ቅድስት ደብተራ ይመሞ ለሰማዕት ወእቶሙ ለመላእክት ንስግድ ኩልነ ባርከኒ አባ እንሳኤ ምሕረከ እንተ ሰላማ ቅድስት ቤተ ክርስቲያን ባረኒ እንሳኤ በረከተከ ሰላምነ ሊቀ መላእክት ሚካኤል ሰአል ወጸልይ በእንቲአነ አይርግ ጸሎተ ቅድመ መንበሩ ለንጉሠ ገብርኤል አብሰራ ለማርያም ወይቤላ ትወልድ ወልድ ወይነግሥ ለቤተ ያዕቆብ ለዓለም ዋልዎ ማይለድ ለሰላሙ ሀቤየ እንቲ
ኪያየ ሰናይት ርግብየ ማዛፉሃ ከመ ኮል ወኩሉ ነገር ለዓለም ወለዓለመ ዓለም ሃሌሉያ። ሰላም አብ ወሰላመ ወልድ ወሰላመ መንፈስ ቅዱስ አሐዱ ማእከልክሙ ወሃው ለዓለም ወለዓለመ ዓለም ሃሌሉያ። ሰላም ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከልክሙ ለዓለም ወለዓለመ ዓለም ሃሌሉያ። ሰላም አብ ወሰላመ ወልድ ወሰላመ መንፈስ ቅዱስ አሐዱ ማእከልክሙ ወሃው ንስግድ ወንግነይ ላቲ ንትፈሳ ወንሳሰይ ባቲ እስመ አምላኬት ድንግል ናቲ አክሌቲ ዛቲ እቲ ትንቢተም ለነቢያት ስብከቶም ለሐዋርያት እሞሙ ለሰማዕት ወኅቶሙ ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባዕን አይር ወበቀላያት ለዓለም ዓለም አብ ወወልድ ወመንፈስ ቅዱስ ፍቅር አለ እግዝእትነ ማርያም ድንግል ወላዲተ አምላክ መጎሰ መስቀል ወሀብተ ረድኤቱ ለእግዚእነ ሙዳነ ኢየሱስ ክርስቶስ ያህሉ ማእከልነ ወማእከለ ኩልክሙ ሕዝበ ክርስቲያን መሐረነ ክርስቶስ
መሐረነ ክርስቶስ መሐረነ ክርስቶስ መሐረነ እንተ ማርያም መሐረነ ክርስቶስ እንተ ማርያም መሐረነ ክርስቶስ እንተ ማርያም መሐረነ ክርስቶስ እንተ ሚካኤል መሐረነ ክርስቶስ እንተ ሚካኤል መሐረነ ክርስቶስ እንተ ሚካኤል መሐረነ ክርስቶስ
ማረነ እንተ ገብርኤል መሐረነ ክርስቶስ ገብርኤል ማረነ ገብርኤል መሐረነ ክርስቶስ ገብርኤል ማረነ እንተ ገብርኤል መሐረነ ክርስቶስ እንተ ሩፋኤል መሐረነ ክርስቶስ ሩፋኤል መሐረነ ክርስቶስ እንተ ሩፋኤል መሐረነ ክርስቶስ እንተ መላእክት መሐረነ ክርስቶስ እንተ መላእክት መሐረነ ክርስቶስ እንተ መላእክት መሐረነ ክርስቶስ እንተ ነብያት መሐረነ ክርስቶስ እንተ ነብያት መሐረነ ክርስቶስ እንተ ነብያት መሐረነ ክርስቶስ እንተ ነብያት መሐረነ ክርስቶስ እንተ ዮሐንስ መሐረነ ክርስቶስ በእንተ ዮሐንስ ማረነ እንተ ዮሐንስ መሐረነ ክርስቶስ እንተ ዮሐንስ መሐረነ ክርስቶስ ሐዋርያት መሐረነ ክርስቶስ እንተ ሐዋርያት መሐረነ ክርስቶስ እንተ ሐዋርያት መሐረነ ክርስቶስ እንተ ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ እንተ ጻድቃን መሐረነ ክርስቶስ እንተ ጻድቃን መሐረነ ክርስቶስ እንተ ጻድቃን መሐረነ ክርስቶስ እንተ ሰንበት መሐረነ ክርስቶስ እንተ ሰንበት መሐረነ ክርስቶስ እንተ ሰንበት መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ አሊለነ ማርያም ወልድሽ እስራኤሎ ይክፈለነ ሳሊለነ
ማርያም ለለሰዓት ተግባረ ደዌ ለወልድኪ ንጥፋ በከንቱ ኩሎ መዓልተ ወኩሎ ሌሊተ ብዙኃ ኃጢአተ ዘገበርነ በእንተ ማርያም እግዚኦ ምሕረተከ በላዕሌነ እግዚኦ መዓተከ እምኔነ እግዚኦ ቀቦሙ ለኩሎሙ ህዝበ ክርስቲያን እግዚኦ ነፍሳት አግብርቲከ ወአይማቲከ ኩሎም ክርስቶሳውያን እግዚኦ ነፍሰ አቡነ አንጦንዮስ እግዚኦ ቀቦሙ ለጳጳሳቲነ መካርዮስ ወሲኖዳ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለዛቲ ሀገር እግዚኦ ቀባ ለመካንነ ደብረ ሰላም መድኃኔ ዓለም ኣብ ምድሪ ዘሎ መዓት ኣቁረልና ኣብ ኣርያም ዘሎ ምሕረት ኣውርደልና ሓጢኣትና ደምስሰልና ትሰምዕ ኣምላኽካ እሞ ስምዓና ሰሚዕኻ ድማ መወዳእታና ኣጸብቐልና ቅዱስ እግዚኣብሔር ኣምላኽና ስለ ኩሉ ተመስገን ዝቕንያት እዚ ቅንያት ትንሣኤ እሞ ካብ ድቃስና እንባራበረሉ ካብ ሙት ግብሪ ናብ ሕያው ግብሪ እነሰጋገረሉ ካብ ግብሪ ሓጢኣት ድማ ናብ ግብሪ ጽድቂ እንሓልፈሉ ግበረልና ከምቲ ንስኻ ንመሲዒርካ ተንሳእኻ ንሕና ድማ ጐይታናን ኣምላኽናን መድሓናን ኢየሱስ ክርስቶስ ኩሉና እሞ ዘብፅሓና ግብሪ ሓጢኣት ረጊፅና ብመንፈሳዊ ዓወት ክንትንስእ ሓይሊ ሃበና ወዲ ሰብ መወዳእቱ እንተጸበቐ እሞ መወዳእታ ኩሉና ጸብቐልና ከምቲ ንደቂ ሃዋርያት ሰላምካ ዝኣወጅካሎም ንዓለም ኩላ ንልቢ ኩልና ድማ ሰላምካ ዝረአልና ሰላምካ ለኣኸልና ዝሓመሙ ፈውሰልና ዝሓዘኑ ጸናንዓልና ተጨኒቖም ዘለዉ ርህወሎም ጠምዮም ጸምዮም ዘለዉ ንስዓዮም ብስጋ ብነፍሲ ተኣስር ፍትሓዮም ፋሕ ዝበሎ ኣክቦም ኣብ ጸባን ዘሎ መሰሮ ፍጠረሎም ወሊድና ንዕብዮም ዘለና ባርኸልና ንዓኻ ዝኾኑ ግበረልና ዝወፈሩ ድሓን የትወልና ዝገሹ ድማ ድሓን ምለሰልና እዚ ኣብ መንጎ መንእሰያትና እንሓደ ሓዶም ደም ዝፋሰሱ ብኻራ ዝተሓራረዱ ብሴፍ ዝቋረፁ ዘለዉ ድማ እግዚኣብሔር ኣምላኽና ሴፍ ካራ ደም ምፍሳስ ናይ ሸይጣን እሞ እግዚኣብሔር ኣምላኽና ንኹሎም ንስኻ ኣሕዋት ምዃኖም ደቅኻ ምዃኖም ክፈልጡ ንልቦም ተንክፍ ኣእምሮኦም ንስኻ ተቖጻጸር ንዝዓረፉ መንግሥትኻ ዝሓዘኑ ድማ ምጽናዕኻ ግበሮል ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጽእ ፍቃድካ እንታ ኣብ ሰማይ ከምኡ ድማ ምድሪ ኢኹ ዕለት ምግብና ሎማ ሃበና እና ንዝበደሉና በደሎም ከም ዝሓደግናሎም በደልና ንዕሳና እንደገልና እኳ ድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ዘለኣለም ናትካ ኢማ ኣሜን ወእግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ክድንግል ብስጋኹን ድንግል ኢኻ ደ እግዚኣብሔር ጽባት ቤታ ሰራዊት ሰላም ለክለኹ ንስኻ ኣንስቲ ብርኽቲ ኢኻ ፍረ ከርስኹም ብርኹም ተጸካ እግዚኣብሔር ምሳኺ እዩ ፍስቲ ደስ በልኪ ኃጢአትና ክሰርየልና ነፍቲ ወድኽ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ጸጋ
ጸጋ ዝተመላእኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር መሳይ ንስኺ ካብ አንስቲ ብርክቲ ኢኺ ተኸርሶም ብሩክ እዩ ክርስቶስ ወድኺ ለምንልና ሓያና ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም አሜን ለጸሎት እግዚኦ ተሳሃለነ ሰላም ለኩልክሙ እስለመ ፈስ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንጹሓን ሐዋርያትካን ነዚ ንስኻትኩም ትሪእዎ ዘለኹም ክሩብ ብዙሓት ነቢያትን ጻድቃን እንደለይ ግናኻ ይረአዩን ነዚ ንስኻትኩም ሰምዖ ዘሎም ክሰምዑ ደለይ ግናኻ ይሰምዑ ናታትኩም ግና ዝርእያ ዘሎ ዓንትኩም ዝሰምዓ ዘሎ እዛንኩም ጻጽዮን ዝበልካዮም ንኣና እውን ከማእታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና ወንጌል ቅዱስ ቅዱስ ማዕዝ የተመጽሐቤ ወሐውል በየዋተ ልብየ ማእከለ ቤትየ ወኢረሰይኩ ቅድመ ዓይንትየ ገብረ እኩይ ማዕዝ ተመጽሐቤየ ወአውል በየዋተ ልብየ ማእከለ ቤትየ ወኢረሰይኩ ቅድመ ዓይንትየ ግብረ እኩየ ወአውር በዋተ ልብየ ማእከለ ቤትየ ወኢረሰይኩ ቅድመ ዓይንትየ ገብረ እኩየ ማዕዝ ተመጽሐቤየ ወአውል በየዋተ ልብየ ማእከለ ቤትየ ወኢረሰይኩ ቅድመ ዓይንትየ ግብረ እኩየ ማዕዝ ተመጽሐቤየ ወአውል
وعاون بيوعد نبيه ما ويكون بالنعيتية جبرائيل خويا مع تمسك وعاون بوعد النبي معك الذي وإذا المعية هللويا قوموا واعتمدوا إله قدوس زينه لا إجزينا ومرهانينا يسوس كريستوس ዘሰበከ ዮሐንስ ቃለ ወልደ እግዚአብሔር ክርስቶስ እግዚእ ኩሉ ጊዜ ኩሉ ጊዜ መሐረና ኩሉ ጊዜ ድማ ቅረበለልና መንፈስካ ምርሐና ብሓይልኻ ደግፈና ትዝንበብ ቃልካ ድማ ንዓና እዩ ምዃኑ ፈሊጥና ተረዲእና ክንነብረሉ መገድኻ ክንሕዘሉ ምሳኻ ክንዕረቐሉ ኣብ ክንዲ 1 30 60 ሰናይ ፍረ ክንፈርየሉ ንስኻ ሓግዘና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፈቃድካ እምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሉ በደልና ንኣበሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን ኦዝትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕሊናኺ ድንግል ኢኺ ስጋኺ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስሕቲ ደስ በልኪ
حديثنا فريزنا نفتو ودخي يسوس كريستوس منتانا رأت لمنلنا أمين وانجيل منقسو صدقوز أو فينا أو فيكو كام من السماء كذبا يا مؤمن جنسو تعال زينا قويتانا مدحنا يسوس كريستوس ينخبر منقسو نزل عالم كبر المسكانا نعيخون انقل يوهانس معرف أسران حدن كاب قصر حدا خصاب شمونته تحرزخا يسوس ندق مزامرتو أبتغى بحر طبريادس كم بحدش شغل صلم بز خمزون ترأيهم سمعن بيترس اندي دي مزبلو توماس ناتنا البعلك أنا قليلا عندك زبديوسن كل تخالقوت كابدك مزامرتون بحد نبرو سمعن بيتروس دما أنس عصاق قفف كخيد إيه بلهم ساتم كأن احنا ون مساقان خيد بلوه وصيامنا بجالباتو بتالي تتيا حنتو كاي حزون مدري مسوقع يسوس عبقم قم دوبله تمدك مزامرتو جنا ኢየሱስ ምዃኑ ኣይፈለጡን ኢየሱስ ከዓ ደቀይ ገለ ዝብላዕ ደለኩም በሎም ንሳቶም የብልናን ኢሎም መለስሉ ንሱ ከዓ ነቲ መርበብ ናብ ጃልባ ኣቢልኩም ደርቢዎ ናብ የማን ጃልባ ኣቢልኩም ደርቢዎ እሞ ክትረኽቡ ኢኹም በሎም ሽዑ ደርበይዎ እሞ ካብ ብዝሕቲ ዓሳ ተላዕለ ምስ ሓቡ ሰኣኑ እቲ ኢየሱስ ዘፍቅሮ ወደ መዝሙር ከዓ ንጴጥሮስ ጐይታና እምበር እዩ በሎም ስምዖን ጴጥሮስ ድማ ጎይታ ምዃኑ ምስ ሰምዐ ጥራዩ ነበረ እሞ ክዳኑ ተዓጢቑ ናብ ባሕሪ ዘለለ እቶም ካልኦት ደቀ መዛሙርቲ ድማ ካብ ምድሪ ኣስታት 200 እመት ጥራይ ርሒቖም ነበሩ እሞ ነቲ ዓሳ ዝመልአ መርበብ እናሰሓብዎ ብጃልባ መፁ ብወዲ ዝኣምን ናይ ዘለዓለም ህይወት ኣለዎ ንኣምን ቃለ ቅዱስ ወንጌል شدان زنق مسواج زسر كزنقرم جنا أملاكنا مدان يسوع كريستوس مدرتن سايموتان يمكن ما أرجعتو سسماي بركة السجاو هابتر ديئتو يحلو مايكلنا ومايكل كلكم مثل كلكم زبا كريستيان ومثل نفسات أكبرتكو أيماتي كالعالم عالم قدوس
ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ዓለም ለይኩን ቅዱስ ስሉስ ጸጋሁ ለእግዚአብሔር ይሃሎ ምስለከሙ ምስለ መንፈስክ ሰብሖ አይኩትዎ ለአምላክ ነድሓን ነብስና እንዝኾንካ ዘይትልወጥና ኻና መሰረት ጥበባትን ዓቃብ ኣልባብናን ዓይልብናን ኣዘብራኻልና ጸልማት ዕልና ርሒቃብናትካ ኣይምሮ ዝኸለልካና ንስኻኻ ነትን ጥፋት ወፍኤ ናይ ጥሰብ መስቀሎ ወድኻ ድሓንካዮ ብዘይጠብቅካ ዓደስካዮ ብትእዛዝካ ድማ ስሕተታት ጠፈ ነትጠፈረለኻዮ ሞት ወድኻ እንተወጀኻዮ ጎይታ ምእንቲ ዘ ንሕና ባሮትካ ነመስግነካ ኣሎና ንስየብሃከ ጎይታ ንውድሰካ ኣሎና ሊቃነ መላእክቲ ብዘይቆረ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ጎይታ ዘኣጋሲ ብኣኮቴትን ማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረናትካ ቃልናትካ ምኽርናትካ ጥበብናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ልኡ ዝኾነ እወ ትባህር ሰብ ንምድሓም ስጋት ተገልፀ ቃል ካብ ኣሮታት እያት ሓራ ዘውፃና ወድኻን ፍቅርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ባሮትካ ንውድሰካ ኣሎና ንውየሰከ ወሃብ ህይወት ጎይታ ንዓኻ ካብ ማዕሙቕ ልብና ንሳልሳ ግዜ ውዳሴ ነቕርበልካ ኣለና ነፍሲ ትሑታት ዝእኒ ጭኑቕ መንፈስ ሸለት ዘይበለ ነቶም ተሰዱ ዝቕበሎምን ዝረድኦምን ነቶም ኣብ ረግረግ ሓጢኣት ተዋሒጦም ሳቐይ መድሓን ጥምያት ዝሓሉ ንጉፍዓት ዝብቀለሎምን ንጉፍዓት ዝብቀለ ነቶም ዝተሰዱ ዝቕበሎም ዝረድኦም ነቶም ኣብ ረግረግ ሓጢኣት ተዋሒጦም ዝሳቀዩ መድሓን ጥምያት ዝሓሉ ንጉፍዓት ዝብቀለሎም ዓርቂ መናን ጻድቃን ዝምስክረሎም ንንጽሓን ማደሪኦም ብጽድቂ ንዝጽውዕዎ ሰማዒ ንመበለት ከዳኒ ዘኽታማት ዝኣሊ ነታ ምራብ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸለ ቤተ ክርስቲያን ቁኑዕ መራህ ዝህብ ኦ ጎይታ ከየረፍና ኩሉ ሰዓና ኻና ወደስና ብኡ ኣምሳል መንግሥትኻ ብልባትና ንፈልጥ ኣለና
بأخام فقر ودخان قويتنا إيسوسن ومسكانا صنعتون زلكان زل عالم عالم بأنت آك وبأ تفكر والدك እግዚእነ ኢየሱስ ዘበቱ ለከ ስብሐት ወኢሕዝ ለዓለም ዓለም ስብሐት ለአብ ለዘአንቀሐነ እምኩሉ ስብሐት ለወልድ ፈወሰነ እምጽንዕ ሕማም ስብሐት ለመንፈስ ቅዱስ ለዘሃወፀነ ማርያም አሜን ይበሉ መላእክተ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ በማርያም ወላዲት ለመነና መሐረ አምላክ መሐረና ይቅረ ባህለ አምላክ ረበለልና ሰዓት መዓልተ ዝባረካልና ቅዱስ እግዚአብሔር አምላክና ሰዓት ዛምሸት እዚኣ ድማ ባረኸልና ካብ ሞት ግብሪ ናብ ሕያው ግብሪ ካብ ግብሪ ሓጢኣት ናብ ግብሪ ጽድቂ እንትንሳኣሉ ትንሳኤ ግበረልና መዓዝ ዝቆረሉ ምሕረት ዝወርደሉ ኣብ ዓለም ሰላም ኣብ መንጎ ደቂ ሰባት ድማ ፍቕሪ ዝነግሰሉ ግበረልና በረኸት ኣዴና ቅድስት ድንግል ማርያም ክፈለና ብኢድ መላእክቲ ክሓልወና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን እትንጌራና ሎሚ ሃበና ናን ዝበደሉና በደሎም ከም ዘሕደግናሉ በደልና በሰና ካብ ኩሉ ክፉ ኣድሕነና እምበር ናብ ፈተና ንግሥትን ሓይልን ክብርን ንዘላለም ናትካ እዮም ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለካ ኣለኹ ብሕሊናኺ ድንግል ብስጋኺ እውን ድንግል ኢኺ ኣደ እግዚአብሔር ፀባኦት ጎይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብሩክ ፍረ ከርስኻ እውን ብሩክ እዩ። ኦ ምልዕተ ጸጋ እግዚአብሔር ምሳኺ እዩ። ኦ ንጽሕቲ ደስ ይበል ሓጢኣትና ኸሓድገልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን። ስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መይ ውዕልኩም መይ ኣምሲኹም ከመይ ቀኒኹም እግዚአብሔር አምላኽና ዝተመስገነ ይኹን። አምላኽና ብህይወት ብጥዕና ብሰላም ክሳብ ዛ መዓልቲ እዚኣን ክሳብ ዛ ሰዓት እዚኣን ዝሓለወና ነቲ ዝሃበናን ዝገበረልናን ኩሉ ድማ ከነመስግኖ ናብ ቤቱ ዝኣኻኸበናን ክብርን ምስጋናን ንዕኡ ይኹን። ነብዛ ሰዓት እዚኣ ኣብ ሕማም ኣብ ሓዘን ኣብ እህታ ኣብ ስቃይ ኣብ ገዳጉዲ ኣብ ቤት ማእሰርቲ ኣብ ፀበባ ዘለዉ ብዙሓት ኣለዉ እሞ እግዚኣብሔር ንኩሎም ድማ ይብፅሓዮም። ቀድም ኣቢልና ወንጌል ዮሃንስ ምዕራፍ 21 ካብ ቁፅሪ 1 ክሳብ 8 ኣንቢብና ነርና። ደጊመ ከንብቦ እየ። ድሕሪ እዚ ኢየሱስ ንደቀ መዛሙርቱ ኣብ ጥቓ ጥብርያዶስ ከም ብሓድሽ ተገልጸሎም። በዚ ከምዚ እውን ተራእዮም። ስምዖን ጴጥሮስን ዲዲሞስ ዝብልዎ ቶማስን ናትናኤል በዓል ቃናን ደቂ ዘብደወስን ካልኦት ከዓ
ካብ ደቀ መዛሙርትን ብሓደ ነበሩ ስምዖን ጴጥሮስ ድማ ኣነስ ዓሳ ክገፍፍ ክኸይድ እየ በሎም ንሳቶም ከዓ ንሕና እውን ምሳኻ ንኸይድ በልዎ ወፂኦም ናብ ጃልባ ኣተዉ በታ ለይትቲኣ ሓደ እኳ ኣይሓዙን ምድሪ ምስ ወግሐ ኢየሱስ ኣብ ገምገም ደው በለ እቶም ደቀ መዛሙርቲ ግና ኢየሱስ ምዃኑ ኣይፈለጡን ኢየሱስ ከዓ ንደቀ መዛሙርቱ ገለ ዝብላዕ ደለኩም በሎም ንሳቶም የብልናን ኢሎም መለስሉ ንስ ከዓ ነቲ መርበብ ናብ የማን ጃልባ ኣቢልኩም ደርቢይዎ እሞ ክትረኽቡ ኢኹም በሎም ሽዑ ደርበይዎ እሞ ካብ ብዝሕቲ ዓሳ ተላዕለ ምስሓቡ ሰኣኑ በቲ እቲ ኢየሱስ ዘፍቅሮ ወደ መዝሙር ከዓ ንጴጥሮስ ጐይታና እምበር እዩ በሎ ስምዖን ጴጥሮስ ድማ ጐይታ ምዃኑ ምስ ሰምዐ ጥራዩ ነበረ እሞ ክዳኑ ተዓጢቑ ናብ ባሕሪ ዘለለ እቶም ካልኦት ደቀ መዛሙርቲ ድማ ካብ ምድሪ 1200 እመት ጥራይ ርሒቖም ነበሩ እሞ እቲ ዓሳ ዝመልአ መርበብ እናሰሓብዎ ብጃልባ መፁ ብወዲ ዝኣምን ናይ ዘለዓለም ህይወት ኣለዎ ንኣምን ቃለ ቅዱስ ወንጌል ስለ ቃሉ ኣምላኽና ምስጋና ይብፅሓዮ ካብዛ ዘንበብናያ ቁፅሪ 6 ከም ኣርእስቲ ተጠቂምና ክንዛራረብ ኢና እሞ እሱ ክዛረበና እሱ ክምህረና እሱ ክገንሓና እሱ ድማ ኣባይ ሓዲሩ ክመኽረና ኣብ ጸሎትኩም ዘኩርኒ ንኹልና ድማ ናይ መንፈስ መሳኹቲ ኣእዛንና ይኽፈተልና ቁፅሪ 6 ነቲ መርበብ ናብ የማን ጃልባ ኣቢልኩም ደርቢይዎ እሞ ክትረኽቡ ኢኹም እዚ ቃል እዚ ጐይታናን ኣምላኽናን መድሓኒናን ኢየሱስ ክርስቶስ እቶም ደቀ መዛሙርቱ መጀመርያ ኣብ ዕፁው ገዛ ከለዉ ሰላም ንዓኻትኩም ዝበሎም በተን ደቂ ኣንስትዮ ብበዓል ማርያም መግደላዊት ገሩ ትንሳኤኡ ዝነገሮም በቶም ክልተ ደቀ መዛሙርቲ ኣብ መገዲ ክኸዱ ከለዉ ዝተረኣዮም እሞ ንደቀ መዛሙርቱ ድማ ዝነገርዎም ቶማስ ዝነበረሉ ዝተረኣዮም እዚ ኩሉ ተራእዮም እዚ ኩሉ ድማ ካብ ሙታት ምትንስኡ እናረጋገጸሎም ከሎ ብኣካል ዝተረኣዮም ንሳልሳይ ግዜ ድማ ኣብዚ እዩ ኣብ ጥቓ ባሕሪ ጥብርያዶስ ድማ ከም ብሓድሽ በዚ ኸምዚ ተራእዮም ኣብቲ እዋን እቲ ሐዋርያ ቅዱስ ጴጥሮስ ዝመራሒኦም 7 ካብ ደቀ መዛሙርቲኦም ብሓንሳብ ነይሮም ድሕሪ እዚ ኩሉ ክንብሎ ፀናሕና ብተፈላለየ ነገር ተራእይዎም ብዝተፈላለየ ሰባት ድማ ትንሳኤኡ ገሊጹሎም ከሎ እቲ መፀዋዕቶኦም ድማ ዓሳ ንምግፋፍ ዘይኮነ ሰብ ንምግፋፍ ሰብ ድማ ናብ ጽድቂ ንምምጻእ ኢሉ ዝፀውዖም ጐይታ ካብ ሙታት ተንሲኡ ከለውን መሊሶም ሐዋርያ ጴጥሮስ እንታይ ኢልዎም ኣነስ ዓሳ ክገፍፍ ክኸይድ እየ ቅድሚ 3 ዓመት ዝገደፎ ስርሑ ጐይታ ገፋፍ ሰብ ክገብረካ ኢሉ ጐይታ ካብ ምግፋፍ ዓሳ ምስ ሓዉ ዝፀውዖ ደድሕሪ ጐይታ ድማ ዝነበረ ድሓር ግና ኣነስ ዓሳ ክገፍፍ ክኸይድ እየ በሎም ንሳቶም ከዓ እቶም 6 ምስኡ ዝነበሩ ድማ ንሕና እውን ምሳኻ ንኸይድ በልዎ
ወፂኦም ድማ ናብ ጃልባ ኣተው ሓደ ግዜ እቶም ንኽተሎም እቶም ኣብነት ዝኾነና እቶም ንስዕቦም እግዚኣብሔር ቁንዓት ግበረልና ምክንያቱ ሐዋርያ ጴጥሮስ በቲ ነበሮ ስልጣን ዓሳ ክገፍፍ ናብ ባሕሪ ክኸይድ ኣይኮነን ነሩቲ መፀዋዕትኡ ግን በታ ለይትቲኣ ድማ ሓንቲ ይሓዙን ኣምላኽ ዘይብሉ ዝሰልጥ ነገር የለን ኣምላኽ ዘይብሉ ዝርከብ ነገር የለን ምድሪ ምስ ወግሐ ኢየሱስ ኣብ ገምገም ደው በለሞ እቶም ደቀ መዛሙርቲ ግና ኢየሱስ ምዃኑ ኣይፈለጡን ክብርን ምስጋናን ንመድሃኒ ዓለም ይኹን ኣብ ዝኸድዎ እናኸደ እደልዮም ከም ዝነበረ እቲ ተልእኾ ንገሊላ ሕለፉ ይነሩ ኣብ ገሊላ ክቅድመኩም እየ ኣብ ገሊላ ድማ ክትርእዩኒ ኢኹም ይነሩ ግን ንሳቶም ናብ ባሕሪ ምግፋፍ ናብ ጥብርያዶስ ስለ ዝኸዱ ጎይታ ድማ ኣብኡ ፀንሖም ካብቲ ዝበለና ወፂና ብኻልእ መገዲ ክንከይድ ከለና ናብ ካልእ ኸነግልስ ከለና ንሕና እውን መድሃኒ ዓለም ኣብቲ ንኸዶ ሓሊፉ ፅንሐና ሽዑ እንታይ ኢልዎም ደቀ ዝብላዕ ዶ ኣለኩም በሎም ንሳቶም ድማ የብልናን በልዎ እቲ ባሕሪ ድዩ ዓሳ ዘይነበሮ ኮይኑ እቲ መርበብ ድዩ ዘይፅቡቕ ነይሩ እቲ ሰዓት ድዩ ዓሳ ዘይግፈፈሉ ሰዓት ኮይኑ ወይ ድማ በዓል ጴጥሮስ በዓል ዮሃንስ ድዮም ምግፋፍ ዓሳ ከመይ ምዃኑ ረሲዖሞ ኣይኮነን እቲ መርበብ ጥዑይ እዩ ነይሩ እቲ ባሕሪ ዓሳ ነርዎ እዩ እቲ ሰዓት ግዜ ድማ ዓሳ ዝግፈፈሉ ሰዓትን ወቕትን እዩ ነይሩ ግን ምድሪ ክሳዕ ዝወግሕሲ በታ ለይትቲኣ ሓንቲ እኳ ኣይሓዙን ኣቦታት ኣዴታት ኣሕዋት ኣሓት ብዘይ ኣምላኽ ንገብሮ ነገር ዋላ ሓደ የለን ኣብ ወንጌል ዮሃንስ እውን ምዕራፍ 15 ቁጥሪ 5 እንታይ ኢሉ ብዘይ በኣይ ሓንቲ ነገር ከተስልጡ ኣይትኽእሉን ኢኹም ክንጅምር ንኽእል ኢና ኣይንውድእን ክንሓስብ ንኽእል ኢና ኣይንፍጽምን ክንጎይ ንኽእል ኢና ኣይንቕድምን ክንዘርእ ንኽእል ኢና ኣይነብቁልን ምክንያቱ ኣምላኽ ዘይብሉ ኩሉ እንታይ እዩ ዜሮ እዩ ለይቲ ብምልእታ ምድሪ ክሳዕ ዝወግሕ ሓንቲ እኳ ኣይሓዙን ዘይምህላዎም ኣምላኽ ይፈልጥ እዩ ደቀ ዝብላዕ ደለኩም ሳቶም ድማ የብልናን ሽዑ ጎይታ እንታይ ኢልዎ ታርእስና ነቲ መርበብ ናብ የማን ጃልባ ኣቢልኩም ደርቢይዎ እሞ ክትረኽቡ ኢኹም በሎም ሽዑ ደርበይዎ ካብ ብዝሕቲ ዓሳ ተላዕለ ምስ ሓቡ ሰኣኑ ክብርን ምስጋና ንኣምላኽና ይኹን ንየማን ጃልባ ገጽኩም ደርቢይዎ እሞ ክትረኽቡ ኢኹም ኣምላኽ ክትረኽቡ ኢኹም ኢሉ እንተተዛሪቡ ንረክብ ክትሕዙ ኢኹም እንታይ ኢሉ ንሕዝ ክትቅድኹም ኢኹም እንታይ ኢሉ ንቅድም ከተብቅሉ ኢኹም እንድሕር ኢሉ ድማ ነብቁል ሙሉእ ለይትን ብደቃይቕ ጎይታ ዝበሎም ግና እቲ ሙሉእ ለይቲ ክፅዕርዎ ክደኽምዎ
دقا زي بلوم زحدرو بدقايق جنا قويتا ناتي مربابهم كسا مسحاب زسنوه ببزحا كبزحا عسا تلعله بزحات عسا حازوب لنا أبوتات أديتات أحوات أحات كمزم ملؤ ليت حديرهم حنت زي حازو زسعنو نحنا دما بزح تسعيننا له بزح زي بلنا له بزح ندولي نقر له بزح دما كخونا لنا ندولي له اتو كخونا لنا ندوليو اتو خنرخبون منا يو اتو خنحزون ندلي بيننا توفيرنا كي حزنا كي رخبنا طرحنا إنا إنملس نعملاخا قدمنا نكرسوس حتيتنا انت وفيرنا قنا ملئنا مملاس اللو حيجكا ممصا اللو رخيب كادما مملاس اللو اتهم ملؤ ليتي زحادرو بدقايق قنا اتمربابهم كسع مسحب زسئنوو عسى رخبو كبرن مسقانان نتناي برخت أملاخنا يخون أدينا قدس رنجل مريم أوانجلي يوحنس معراف كلته قطر حمشته أبت مرعى مسودا مسدق مزامرتو تعدي مام كلو بتك أنا زقليلا اتو ويني مستودئ وينمبر تودي قوام إلى نتناي برخات ودا نتخل زخئل كابها بقلبهم تيدما زملئ مستمح صناتو نتم دق مزامرتو دما أدي إخاء يقرأتها نتم تعتقتي أدي إخاء نتم تعتقتي نسوزب لكم كلو قبرو بلتم ويتا دما انتا إلوم نتي آغان أو زنبري ماي ملؤوه تم تعتقتي انتا يطرح سروحهم زتعززوا بقبرو طرحيو ماي مسمل قوة دما اتخول لزخئل قويتا نتماي ناويني لوطو يبلنا زبلنا سأن مقبار بزحلو سأنا يو زياتهم نابتي يمان جالبا أبيلكم مرببكم دربي وإم تباهلهم نقفرا قايبولون ملو ليت حديرنا عندنا كبانا نلعلو دسخا فليتكا دربي وخبلم كله قويتا مخانو كو آيالو ليون قن نتقال سميعم دربي أمو تبهلو انتاي غيرهم تبهلو سميعو ما يكونون تبهلو غيرهم لمما مسمع عيتسأنن انت اي زبهال حدا سبعي حانت بقي عنيراتو لك كمزا ولدو كابز بلعو النابلعي كابز صوتي دما الناس يعبيوا كوفر كله إذا خمت آلكي يبلا يمتع الله دما تزبلا كله حدا معالتقنا حجس يأكل بزح عمت قال لي بيا عمو حريدة سقع أخبلع إلو مش حردا وش أتخفته حانت سبح زبهال سئين الله إذا كل ما تجيبوها
دحراي إذن حسس تبلا تقول السبح بيتصنيحو أب إذن تصنيحو لما دما كل نزاربو بمنفس كاين عبي بمنفس كاين سبح سبحتنا بتامنتاي طرح يزل أب إذننا بمسمع طرح صدق يلن اسزبلكم سمعي كونن اسزبلكم جبروا سبعي حريقو إذنا تغفته تقول سبحي تقول عمت مجيبوا أب إذنا تصنيحو مغنياتو اتزم الجبا اتي لا اتزم الجبا زنبره ولا حنت زبلها طرحه تسمعنا رامبري اتزم الجبا نبره ولا حنت يبلوت نحنا دما قالوا إنا نمجب زلنا بمنفس كنسبح بمنفس كنطعي بأمنت كنملئ ايو اما ازي قالوا اذننا ذا سبح زي كونس منفسنا ذا سبح هيواتنا ذا لوت نبرخ الدماء زخون كخون يقبؤه لك أول قال لقاس معرف حمشته كاب قطر 4 حساب شوعته زرباو مسود أخاء نسمعنا بتعميق ربلمو مرببكم نمقفاف دربي بولو سمعن كأممهر ليت بملئتات عيرنا زحزنا يبلنان بقال كاغنا نز مربب دربي يلملسلو إذا مسجبرة عزيب وزح أسحزو إثمار بابا وانتقده نتما بتخلا أيتي جالبا زلوا بسعتهم كا مسيهم كدقفوهم عمل كتوهم مسيهم دما نخلتي أن جالبا تقامت حال كسعزق 4 ملؤون سلا قالوا أملاخنا مسجانا يبصحيو انتهي بولا إزبلنا نبيترس نابت عميق قربل مرببكم دما دربيو معناته ملء ليتي ام حديرهم رهاص ام كسعدن طبطب كويساي ملء ليتي ممهر ملء ليتي صعيرنا ملء ليتي دخيمنا زحزنا يبلنان قنتا يقبر بقال كاقن نتمربب ادربيو اللحو إلو ملسلو أبوتات أديتات أحوات حات لومي إذا قال الزنمانيو نعنا إيو أملاخ الزاربنا له صورنا ناقون دربيو شخمنا ناقون دربيو كل نقرنا ناقون بدوكو بقالك اقابر اللخو بقالك دما ادربيو اللخو كنو بلا يقبعنا مخنياتو ليس بملئتات عيرنا زحزنا يبلن تغنى قن بقالك ادربيو اللخو نعاتاتهم زي كونسي نتمام ما عدو زنبرو كالي جالبا زحزو اتزقففوا اتام سعال بيطرز زنبرا جالبا مخالو سئينا نتخالى ايت جالبا تسويعهم كردقوهم كلتي اندما لعلى عقمان عسى مليئا كسع زتحلا متحل كسع زقربا ملؤوان كبرن مسكانا نأملخنا يكون انت يوم قرم زم سبا زياتهم نتقال سميعهم تعزيزهم ترحم قرم مترحيهم نساتهم كاب أملاخ وصيهم نبحر طبريادس كيدهم ويتاقنا أو صنيحهم إساتهم تعيرهم حنتي حزن ويتاقنا بدقايق نيمان قصكم دربي ويلو آشحات عسى كم زحزو كيرو أبوتات أديتات أحوات حات نحنا كابز قال زنتاينا نمهر نسو زبلنا مقبار ترايو نوسي هم نقص مدري سب الناس حقو مركب سراح تباهيلو تا مركب بحري أتخيد أبقى لا أتخيد نسو ناس قيد سرحانيرو سب الناس حقو
ኣብቲ ዘፍጥረት 6:22 እንታይ እዩ ዝብለና? ንሆ ድማ ከምኡ ገበረ ከምቲ እግዚኣብሔር ዝኣዘዞ ንኩሉ ነገር ከምኡ ገበረ። ጎይታይ ዘለናዮ ንቁፅ ምድሪ እዩ። መርከብ ስራሕ ትብለኒ ኣለኻ ንምንታይ ክሰርሓ ኣብ ባሕሪ ኮናን ዘለና ኣይበለን። እንታይ ደኣ እግዚኣብሔር ዝበሎ ገበረ። ለምኮ እግዚኣብሔር ዝብለና ኢና ምግባር ኣብና። ኣብ ክንዲ እግዚኣብሔር ዝብለና ንገብር፣ መወቲ ዝብሉና ኢና ንገብር። ትማሊ ዘይነበሩ ሎሚ ዘለዉ ፅባሕ ድማ ዘይህሉ ክእዙዝና ከለዉ እሱ ኢና ንገብር። ኣቦታት፣ ኣዴታት፣ ኣሕዋት፣ ኣሓት ንሱ ዝብለና ንግበር። ምክንያቱ እዚ ንሪኦ ዘለና በረኸት ሙሉእ ለይቲ ዘይረኸብዎ ብደቃይቕ ዝረኸብዎ ዝበሎም ስለ ዝገበሩ እዮም። ኣምላኽና ድማ ንሱ እዩ ሕጂውን እሱ ይቅየርኒ። እዚ ቃል እዚ ንዓና እዩ ዝብለና ዘሎ። ብዙሕ ነገር ኣሎ ዝሰኣናዮ ዝፀበበና ከም ሃገር ከም ህዝቢ እንታይ ንኸውን ኣለና። ብዙሕ ነገር ንርኢ ኣለና። እንታይ ንሰማዕ ኣለና ለንቅና ኣብ እስራኤል ኣቦ 4 ህፃናት ቆልዑ ሓደ መንእሰይ ወዲ 30 ገለን ዓመት ብ5-6 ብሕዋቱ ብበሊሕ ነገር ተወጊኡ ብኻራ ተሓሪዱ ክመውት ከሎ እንታይ ኢና ንኸውን ዘለና? ንሱ ዝብለና ተንገብር ዝወደቐ ሓውና መልዓልና እምበር ሓውና ይመውደቕናን። እሱ ዝብለና ይኮንና ንገብር ዘለና ምውዳቕ ደም ምፍሳስ ናይ ዲያብሎስ እዩ። ዕታል ነብሲ ዝብሎ ንዲያብሎስ እዩ። ኣብ ክንዲ ናይ ክርስቶስ ንሕና ግና ሎሚ ናይ መን ኢና ኮይንና ዘለና? ምክንያቱ ክርስቶስ ደማ የፍስስኒ። ክርስቶስ ደሙ ጥራሕ ይፍስስልና ንዓና። እሞ መን ዝብለና ኢና ንገብር ዘለና? ናይ መን ኢና ንኸውን ዘለና? ኣብቲ ግብረ ሃዋርያት ምዕራፍ 4:4 ካብቲ ነቲ ቃሎም ዝሰምዕዎ ብዙሓት ኣመኑ ቁፅርቶም ሰብኡት ከዓ 15,000 ኮነ። ክብርን ምስጋናን ንኣምላኽ ይኹን። ብሓደ ረፍዲ በዓል ሃዋርያ ጴጥሮስ ዝሰበኽዎም ዝነገርዎም ዝመሃርዎም ነቲ ቃል ሰሚዖም ብዙሓት ኣሚኖምሲ 15,000 ዝኾኑ ሰባት ድማ ብሓንሳእ እንታይ ኮኑ? ተጠምቁ። ቃል ኣምላኽና እኮ ህይወት እዩ። ካብዚ ዓለምና ትደኽሞ ብዙሕ ነገር ዓብ ነገር ክትሰርሕ ሓንቲ ቃል ኣምላኽ እኮ ብዙሓ ነገር ትገብር። ሓንቲ ቃል ጥራሕ ተዛረብ እሞ ወደይ ድማ ክሓዊ እዩ። ትቃል ሕጂ እውን ንገር ኣሎ። ሰሚዕና ክንገብር ገርና ድማ ክንጸድቕ እግዚኣብሔር ንኹልና ይሓግዘና። ነቲ መርበብ ናብ የማን ጃልባ ኣቢልኩም ደርቢዎ እሞ ክትረኽቡ ኢኹም። ሕጂ እውን ንደልዮ ኩሉ ኣምላኽና ዝብለና ተገርና ዝሓተትናዮ መልሲ ዝደለናዮ ክንቅበል እግዚኣብሔር ቀረባ እምበር ርሑቕ ኣይኮነን። ከም ቃሉ ክንነብር ሰማዕቲ ዘይኮንና ንቃሉ ሰሚዕና ክንገብር ከምቶም ገይሮም በይኖም ወፊሮም ሙሉእ ለይቲ ሓዲሮም ሓንቲ ዘይሓዙ ብስሙ ግና ዝበሎም ምስ ገበሩ ብደቃይቕ ሪኦሞ ዘይፈልጡ ሕጆሞም ዘይፈልጡ ጃልብኦም ክሳዕ ሙግታቱ ድስእን መርበቦም ዝሓዙ ንሕና ድማ ብዙሕ ነገር ኣሎ እንደልዮ ዝብለና ንግበር። ብዘይብኣይ ሓንቲ ነገር ከተስልጡ ኣይትኽእሉን ኢኹም። ክንደይ ዓመት በይና ጎይና እንታይ መረኺብና? ክንደይ ዓመት መን ከማይልና? ብምንታይ ኢና እሞ ንሕና ሎሚ ከም ህዝቢ ንልለ ዘለና? ሕጂ እውን ናብ ኣምላኽ ንመለስ፣ ዝብለና ንግበር። እሱ ብዝኣተናዮ ደልየና ኣሎ።
ከምቲ ንደቀ መዛሙርቱ ብቅድሚኦም ፀኒሑ ኣብ ገምገም ባሕሪ ፀንሖም ኣብ ኩሉ ጉዕዘና እውን ኣምላኽ ኣይተፈልየናን ኣሎ ምሳና ከም ዘሎ ግን ክንፈልጥ ግባአና ፈሊጥና ድማ ክንእዘዞ ግባአና ዝብለና ድማ ክንገብር ግባአና ስለ ኩሉ እግዚኣብሔር ኣምላኽና ምስጋና ይብፅሓዮ ፅን ኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎት ኩሉ ድማ እግዚኣብሔር ፅን ኢሉ ይስማዕኹም ብሩኽ ምሸት ትግበረልና በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይሁን መድኃኔ ክርስቶስ መድኃኔ ክርስቶስ በስም ቅዱስ ስምካ ብንጹሕ ሕሊና ኣብ ዙርያ መቕደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ድሕነ ስጋ ነፍሲ እኛን ዓለም መስዋዕት ድሕነትና ክርስቶስ ቃል አምላክ በጊዕ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ምስጋና ይብጻሕ ብሰማይ ብምድሪ እምነትና ንልምጽና ባዕልኻ ረድአና መንፈስካ ብምህላ ባርኽ ጉባኤና ወሃቤ ሕይወት ጸጋ ዘእምጸጋ አሜን ሃሌሉያ አልፋ ወኦሜጋ በሰማያት ስብሐት ለእግዚአብሔር በሰማያት ወሰላም በምስምረቱ ለሰብ አሜን ሃሌሉያ ሃሌሉያ አሜን ሃሌሉያ ወሰላም በምስምረቱ ለሰብ አሜን ሃሌሉያ አሜን ሃሌሉያ ስብሐት ለእግዚአብሔር በሰማያት ስብሐት ለእግዚአብሔር በሰማያት ወሰላም በምስምረቱ ለሰብ አሜን ሃሌሉያ አሜን ሃሌሉያ ወሰላም በምስምረቱ ለሰብ አሜን ሃሌሉያ አሜን ሃሌሉያ ስብሐት ለእግዚአብሔር በሰማያት
ስብሐት በሰማያት ወሰላም በምስምረቱ ለሰብአኒ ሃሌሉያ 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 አሜን ሃሌሉያ ወሰላም በምስምረቱ ለሰብአኒ ሃሌሉያ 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 አሜን ሃሌሉያ በአብ ወነአምን በወልድ ነአምን በአብ ወነአምን በወልድ ወነአምን ወነአምን ነአምን በመንፈስ ቅዱስ ወነአምን ነአምን መንፈስ ቅዱስ ነአምን በአብ ወነአምን በወልድ ነአምን በአብ ወነአምን በወልድ ወነአምን ነአምን በመንፈስ ቅዱስ ወነአምን ነአምን በመንፈስ ቅዱስ ነፍስ ነብአምላክ የማቁባ አዳወይ የልዕልና ባኻ ከመማተይተንሲ ኣብ ቅድሜኻ ተደፊ ኣምላኽ ኢኻሙ የምልኸካ ንጉስ ኢኻሙ የንግሰካ ነፍሰይ ናብ ኣምላኽ የማሕቡባ ኣዳወይ የልዕልና ባኻ ከም መቐማጠይተንሲ ኣብ ቅድሜኻ ተደፊእ ኣምላኽ ኢኻሙ የምልኸካ ንጉስ ኢኻሙ የንግሰካ ነፍሰይ ናብ ኣምላኽ የማሕቡባ ኣዳወይ የልዕልና ባኻ ከም መቐማጠይተንሲ ኣብ ቅድሜኻ ተደፊእ ኣምላኽ ኢኻሙ የምልኸካ ንጉስ ኢኻሙ የንግሰካ ክብርን ምስጋናን ንእግዚአብሔር ኣምላኽና ይኹን። ዝማሬና ዝማሬ መላእኽቲ ተቐበልካ ብዝማሬ መላእኽቲ ተሓጐስካ ተሓጐሰልና ኣምላኽና ጸሎትና ምህልላና ኩሉ ድማ ስኻ ትሪኦ ስኻ ትቕበሎ ግበረልና። ጸለናዮ ጸሎት ተማህለልናዮ ምህልላ ኣብ እዝንኻ ዝበጽሕ ግበረልና። ኣብ እዝንኻ በፂሑ ድማ ኩሉ ኩነታትና ዝቕይር ዝልውጥ መገድና ዘቕንዕ ናብ ጽቡቕ ነገር ዘምጽእ ግበረልና። ቅዱስ እግዚአብሔር ኣምላኽና መዓት ኣቁረልና ምሕረት ኣውርደልና። እዚ ተሰዲድና ኣብ በብሃገሩ ኣብ መንእሰያትና እንሪኦ እንሰምዖ ዘለና ሓደጋን ምፍሳስ ደምን ጥፍኣት ከንቱን ነቲ ደም ዘፍስስ ሕጂ ሲኣክል በለልና። ሕጂ ሲኣክል በለልና። ሕጂ ሲኣክል በለልና። ተማሂሮም ፍልጠት ቀሲሞም
ሰሪሖም ገንዘብ ሕጆም ደኣ ንዓዶም ክምለሱ እምበር ደም ሕጆም ከይምለሱ እግዚኣብሔር ኣምላኽና ሕጂ እውን ይኣክል በለልና ልብን ምስትውዓልን ዓድለልና ታይና ንገብር ዘለና ኢሎም ዳግማይ ክሓስቡ እግዚኣብሔር ኣምላኽና እስኻ ሕሽኽበሎም ዝኣልዩ ዝገንሑ ዝመርሑ ዝመኽሩ ሽማግለ ድማ ኣይትኽልኣና ንዝዓረፈ መንግሥትኻ ውርሶ ንበዓልቲ ቤቱ ጽንዓት ኣባ ንደቁ ኣቦ ኮንካ ዓብዮም ተኽሊ ወይ ንግበሮም ንኹሎም ስድራ ድማ እግዚኣብሔር ኣምላኽና ምጽናዕ ኸባኻ ይመስኻ ጸናንዓልና ኣብ ሕማም ዘለዉ ኩሎም ኣስማቶም ንፈልጦም ዘይንፈልጦም ጸሎት ዘኮርና ዝበሉና ሕማሞም ፈውስ ስባሮም ጸግን ጠምዮም ጸሚኦም ዘለዉ ንስኣልና ኣብ በብሃገሩ ኣብ ቤት ማእሰርትን ዘለዉ መቐውሖም ሰርካ ሰንሰለቶም በቲካ ሓራ ግበረልኒ ኩሎም ዝወለድናዮም ባሪካ ቐዲስካ ናትካ ገርካ ዕብየልና ዝወለደ ኩሉ ይሐጉሰልና ኣብ ወፍሪ ዘለዉ ድሓን የእትወልና መገሻ ዘለዉ ድሓን ምለሰልና ምሳና ውዒልካ ኣኻ ነመስግነካ ምሳና ክትሓድር ንመቐበካ ከምቲ ምምፃና ሰላም ዝገበርካነን ኣብ ቤትና መምላስና ድማ ሰላም እንድሓን እንግበረልና ብናይ ኣዴና ቅድስቲ ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎታ ይትፈለየና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና ስምካ ይቀደስ መንግሥትኻ ትምጽእ ፍቓድካ እምታ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሎም ሃበና ናን ዝበደሉና በደሎም ከም ዝሓደግናሎም በደልና ንዕሳና እንደገልና ካብ ክፋ ድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ንዘለዓለም ናትካ ኢሞ ኣምየን ወዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክሎ ሕልና ኸደንግል ይኺ ብስጋ ኸውን ድንግል ይኺ ወደ እግዚኣብሔር ጸባዖት ጐይታ ሰራዊት ሰላም ለክሎ እስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኹም ተጸጋ እግዚኣብሔር ምሳኺ እዩ ኦፍስቲ ደስ በልኪ ኃጢአትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ሕረት ለምንልና ኣምየን ይፍታ ወይ ስረይ እግዚእና ኣምላክን መድኃኒነ ኢየሱስ ክርስቶስ ካኒ ገጋናት ስረይ ኃጢአት ደምሳሲ ኣበሳውሉ ደብር ከሳቴ ብርሃን እንቱም ኣብየ ቀናቱ ኣብ ዲያቆናት ሮን ሳይድጎ ጸናት በበስምክሙ ኩንፍታኑን ጻህነ ይረሴን እስክልዋን ስሜት ዚዮ መሃረነ ክርስቶስ መልዓ ሰርተ ክልቴን ዚዮ መሃረነ ክርስቶስ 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 ከምኡውን በእንተ እግዝእትነ ማርያም መሃረነ ክርስቶስ መልዓ ሰርተ ክልተ በእንተ እግዝእትነ ማርያም ክርስቶስ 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 በእንተ እግዝእትነ ማርያም መሃረነ ክርስቶስ ጸጋ ጐይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕፅፍን ድርብን ኮይኑ ይውረድ ክብርን ምስጋናና ኣምላኽ ይኹን እግዚኣብሔር ይቀበሎ ኣብ ሰማይ ይዕረግ ብርኹም ምሸት ግበረልና